ተኸታተልቲ ወይኒ ሾው፣ ከመይ ቀኒኹም? ሎም መዓልቲ ሓደ ጋሻ ሒዘ መፅእ ኣለኹ። ጋሻይ ንንውሕ ዝበለ ግዜ ጠፊእና ዝነበረ ስነ ጥበባዊ እዩ። ደራፊ፣ ተዋሳኢ፣ ኮሜድያን፣ መዓት ነገራት ክንብል ንኽእል ኢና ብዛዕባኡ። እንቋዕ ደሓን መጻእካ መስፍን ተስፋ ገርግሽ ማዕበል። ከመይ ኣለኻ? ኩሉ ሰላም፣ ጽቡቕ። ሎም መዓልቲ ጋሻይ ክትከውን ናብ ወይኒ ሾው ዓዲመካ። ኣነ ናፊቐካ ነይረ፣ ብዙሕ ግዜ ኣይረኣኹኻን፣ ኣበይ ኣለኻ እውን እፈልጥ ኣይነበርኩን። ከማይ ብዙሓት ተኸታተልቲ ዳሃይካ ክሰምዑ ዝደልዩ ይመስለኒ። ጽቡቕ ግዜ ክነሕልፍ ኢና ብል ኣለኹ። Thank you. ኦኬ። ከመይ ኣለኻ ብሓፈሻ? ብሰላምታ ክጅምሮ፣ ቅድሚ ኣበይ ኣለኻ፣ እንታይ ትገብር ኣለኻ፣ እንታይ ደኣ ጠፊእካ ኣሎ ቅድሚ ምባል። ጽቡቕ፣ ኩሉ ጽቡቕ እዩ። መጀመርያ ነዚ ንዓይ ኣኽቢርኩም ምዕዳምኩም ብጣዕሚ እየ ደመስግን። ብፍላይ ነዚ ናትኪ ናይ ወይኒ ሾው ብጣዕሚ እየ ደመስግን። ገንዘብካ ማዕበል። ያ፣ ኣነ መስፍን ተስፋ ገርጊስ እየ ዝበሃል፣ ኩሉ ሰብ ፈልጠኒ ማዕበል። ዳርጋ 7 ዓመት፣ 8 ዓመት ገይረ ኣለኹ ብጀርመን፣ ኣብ ፍራንክፈርት እቕመጥ ኣለኹ። ኣብ ስነ ጥበብ እውን ንእሽተይ ይነጥፍ ኣለኹ ስጋብ ሕጂ። ብልክዕ ኣበይ ከም ዘለኻ እየ ዘይፈለጥኩ እምበር፣ ወፂኻ ከም ዘለኻ ወይ ኣብ ኤውሮጳ ከም ዘለኻ ይፈልጥ ነይረ። ከመይ ኣለኻ ኢለ እንደ ጀሚረ፣ በታ ቀዳመይቲ ንብዙሕ ሰብ ትሻቐሎ፣ ዋ ኣሎ ዲ ደኣ ተብሎ ሕቶ ክጅምር እየ። ሓደ እዋን ንንውሕ ዝበለ ግዜ ናይ ጥዕና ጸገም ኣጋጢሙካ ካብ ኤርትራ ከም ዝወጻእካ ሰሚዐ ነይረ። ኣነ ንባዕለይ ዝቐረባ ግዜ ስለ ዝመጻእኩ ናብዚ ዓዲ። ከመይ ኣለኻ ጥዕናኻ? ኣነ ርእየካ ኣለኹ፣ ጽቡቕ ኣለኻ፣ ግን ከመይ ኣለኻ? ከቢድ እዩ ነይሩ መስለኒ እቲ ናይ ጥዕና ኩነታትካ። ጽቡቕ ኣለኹ ብጣዕሚ። 2003 እየ ናብዚ ሓሚመ መጽየ ነይረ። ሕጂ እቲ ዝሓለፈ ክዝክሮ ከማን ኣይደልን እየ፣ ግን ጸገም የለ። ሕጂ ወላ ሓንቲ ጸገም ዝበሃል የብለይን። 100 ካብ 100 ከምዛ ትርእይኒ ጽቡቕ ኣለኹ። እንቋዕ ሓጎሰካ፣ እንቋዕ ከም ዝበልካ። ስድራኻ፣ ደቅኻ፣ ንኹሎም ብዓቢኡ ንዓኻ እንቋዕ ከም ዝበልካ። ጽቡቕ ኣለኹ ብጣዕሚ። ማዕበል፣ ብዙሕ ዝዕለል ኣለና። መጀመርያ በቲ ናይ ሙዚቃ ስራሕካ ክጅምር እየ። ተደናጊረ እምበር ምልላይ ስኢነኩም። ብኡ ካብኡ ጀሚረ እየ ንማዕበል ዝዝክሮ። ኣነ ቆልዓ ኮይነ ብዛዕባ ናፍቖት፣ ተጋዳላይ ኮይንካ፣ መንእሰይ ኮይንካ፣ ናይ ስድራ ናፍቖት ካብኡ እዩ ዝጅምር። ሕጂ እቲ ናይ ሙዚቃ ህይወትካ ኣሕፅር ኣቢልካ ከመይ ነይሩ? እቲ ሙዚቃ ምትእስሳሩ ከመይ እዩ ምሳኻ? ንሱታት ትዕለኒ እስከ። ሙዚቃ ማለት ውሽጣዊ ውህብቶ እዩ። ውሽጣዊ ስምዒት እዩ ሙዚቃ። ሕጂ ኣነ ብንእሽተይ ከለኹ ንዓኻ ዘይርዳእካ ነገር ኣሎ። ከምዚ ኣብ ገዛውትኻ ንእሽተይ ትዋሳእ፣ መስሓቕ ትኸውን፣ ገለ መታት ገለ ምሽ ኣለኪ። ዋላ ብንእሽተይ ከለኹ ኣብ ዓዲ ከለኹስ ሳጓ ነይራትኒ፣ ማሺ እዮም ዝብሉኒ ነይሮም። ብንእሽተይ ከለኹ ፍሉጥ እያ እታ ማሺ ትበሃል። ሕጂ እቲ ሙዚቃ ዋላ እቲ ናይ ተዋስኦ ነገር ብንእሽተኻ ምሳኻ ዝበቁል ውሽጣዊ ዝተዋሃብካዮ ነገር እዩ። ሕጂ ከምኡ እንዳበልኩ ይቕጽል ይቕጽል። ድሓር ቀንዲ ከዓኒ ኣብ ሜዳ ምስ ከድኩ እቲ ናተይ ዘለኒ ዓቕሚ ኣለልየ ማለት እዩ። ሕጂ ኣብ ድራማ፣ ኣብ ሙዚቃ ገለ ክነጥፍ ክኢለ ማለት እዩ ስጋብ ሕጂ ዘለኹ። ብዙሓት ኮሜድያውያን ደርፍታት እውን ኣለዋኻ። በታ ኖርማል ኮሜዲ ዘይኮነት እሞኒ ብዙሕ ናፍቖት ትፈጥር ነበረ። እታ መጀመርያ ናጽነት ኣብ ቤት ትምህርቲ ናይ ጉጅለ ባህሊ ገለ ትኾንካ ንዓ ኢኻ ትደግማ ነታ ደርፊ፣ ናይ ናፍቖት እዋን ስለ ዝነበረት። እሳ ድያ እታ መጀመርያ ዝሰራሕካያ ኣብ ሙዚቃ ደርፊ ወላ ነይሩ እዩ ቅድሚኡ? ብዙሕ ነይሩ እንድዩ፣ ግን እታ ተዳናጊረ ሕጂ ምስ ናጽነት ንሳ እያ ብዙሕ ኣፍሊጣትኒ ከማን ንዓይ ከም ማዕበል። እምበር ካልእ ደርፍታት ኣብ ሓይልታት ኮይነ ዝደርፎ፣ ኣብ ክፍለ ሰራዊት ገለ ዘብሎ ነይሩ፣ ግን ንሳ ዝያዳ ተቓሊሓ ምስቲ ናፍቖት፣ ምስቲ ሃረርታ ናይ ስድራ ቤት፣ ውሉድ ምስ ወላዲ ዝረኣየሉ ዝነበረ ግዜ ሽዑ ስለ ዝወፀት ጽቡቕ ስታይ ገይራትኒ ማለት እዩ። ሽዑ ንእሽተይ ዶ ነርካ? ተጋዳላይ ኮንካ ክትኣቱ ከለኻ ከምኡ ክብላ ይሰምዐን ነይረ መስለኒ። ኣብ ገዛና ንእሽተይ እዩ ከኣ እቲ ተደናጊረ እምበር ምልላይ ስኢነኩም ዝብል ንወለዱ ተጋዳላይ ገለ ብላ ነይረን። ክንዲ ምንታይ ኢኻ ነርካ? ንእሽተይ ነይረ፣ ጽቡቕ ኣለኺ። እቲ ዕድመሲ ንእሽተይ፣ ዳርጋ መብዛሕትኡ ተጋዳላይ ናብዚ ክንኣቱ ከለናስ ዳርጋ ብዕድመስ ዳርጋ ንእሽተይ እዩ ነይሩ። ኣነ እውን ንእሽተይ ነይረ እየ ዝብል። ሰብ ከ ከመይ ተቐቢልዋ እታ ደርፊ? ጽቡቕ፣ ብጣዕሚ ጽቡቕ። ኩሉ ሰብ ነዊሕ ዝወፁ ንበረኻ ብንኣሽትኦም ዝወፁ ዓብዮም ሸምጊሎም መፂኦም ገለመለ፣ ኣደ ንወዳ ተጋግዮ፣ ኣቦ ንወዱ ጋግዮ፣ ንጓሉ ጋግያ፣ ከምኡ ዓይነት እዩ ነይሩ። ሕጂ ካብኡ ብስታይ እያ ወፂኣ ንሳ። ጽቡቕ። ጽቡቅ። ከነስምዓኩም ንኽእል ኢና ንእሽተይ። እዋ፣ ንእሽተይ የስምዓና እስከ፣ ግዜ ደኣ ክንቁጥብ ኢና እምበር። እዋ፣ ደሓን። ንእሽተይ። ጸገም የለን፣ ንኺድ። ንዓይ ሕጂ ከተደፋንቐኒ ኢኻ ኣጆኺ። እምበር። ተደናጊረ እምበር ምልላይ ስኢነኩም፣ ገጽኩም ተለዊጡ ንእምብዛ ኣሪኩም። ሕንቕንቕ ኢሉኒ በርቲዑ ናፍቖተይ፣ ምሳኩም ምስ ረኣኹ ፍቱዋት ወለደይ። ተደናጊረ እምበር ምልላይ ስኢነኩም፣ ገጽኩም ተለዊጡ እምብዛ ኣሪኩም። ሕንቕንቕ ኢሉኒ በርቲዑ ናፍቖተይ፣ ምሳኩም ምስ ረኣኹ ፍቱዋት ወለደይ። ገለ ካብ ትሕዝታ። ከተቐጽለኒ ዲኻ ደኣ? ያ፣ እወይ፣ ናይ ብሓቂ የቐንየለይ። ገና ኸኣ ምስ ድምጽኻ፣ ምስ ሓይልኻ፣ ምስ ኩሉ ነገርካ ኸኣ እቲ ዘሐጉስ፣ ናይ ብሓቂ ጽቡቕ። ሕጂ ካብዚ ትዝታታት ክንወጽእ ኢና። ግርም። ኣለዋኻ ኮሜዲ፣ ምስ ኮሜዲ ተሓዊሰን ደርፍታት፣ ብዘይካቲ ነዊሕ እዋን ንፈልጦ ዝተፈላለየ ናይ ፍቕሪ እውን ደርፍታት ኣለካ ብዙሕ። ቶሎ ብሪ ሓንቲ ካልኣይቲ እውን ኣላተን፣ ምስ ጽገ ተስፋ ገርግሽ። ሕጂ እታ ቶሎ ብሪ ክሳብ ሕጂ ብዙሕ ሰብ እዩ ዝስሕቀላ፣ ዝጻወተላ። ከመይ እያ ተጀሚራ? ነቲ ኩሉ ሙዚቃታት ክንበጽሖ በብሓደ ግዜ ክሓጽረና ስለ ዝኾነ፣ ብዛዕባኣ ክንዛረብ። ብኸመይ መጽያ እታ ሓሳብ? እቲ ግጥሚ እውን ባዕልኻ ኢኻ ጽሒፍካዮ? እታ ግጥሚ ናይ ሰሎሞን ድራር እዩ ጽዋ። ኦኬ። እወኒ። ሕጂ እዚኣ ንባጽዕ ድኸይድ ነይረ። ሕጂ ባጽዕ እንዳኸድኩ ከለኹ ኣብ ከባቢ ጋሕቴላ እዩ መስልና፣ ኣይርዳእኒ እቲ ቦታ። ሰብኣይን ሰበይትን ተመራሪሖም ይኸዱ ነይሮም። ሕጂ ተመራሪሖም እንዳ ማኪና ሒዘ ኣነ ጠጠው ኢለ ሻሂ ክሰቲ ገለመታት ኣብ ጋሕቴላይ። ሕጂ ጠጠው ምስ በልኩ እቲ ሰብኣይ ቅድሚት ነይሩ፣ እታ ሰበይቲ ድሕሪት ነይራ። ሕጂ ጥምት ኣቢሉ ደንጉያታ እያ መስለኒ። ኣቲ ተሎ እንዶ ገለመታት ገለ ክብል ከሎ ሕጂ ገለ ተኣሽሙ መጺኒ፣ ሓሳብ መጺኒ። ካብ ጋሕቴላይ ስጋዕ ባጽዕ እንዳ ኸድኩ ሽዑ እታ ሓሳብ መጺኣትኒ። ተሎ እንዶ እዚ ከምዚ ኮሜዲ ጌርካስ ዘይ ከቕርቦ ገለመታት እያ ደስ ኢልኒ ገለ። ሽዑ እታ ዜማ እንዳ ኸድኩ ስጋብ ባጽዕ ወዲኣያ እታ ዜማ። ዋው። ኦኬ፣ እታ ዜማ ኢኻ ንስኻ ሰሪሕካያ? እታ ዜማ ኣነ ተጋግየ ጸኒሐ። እታ ዜማ ኣነ ሰሪሐያ ወኒ። ሽዑ እታ ዜማ ገለ ገለ መትሓዚ ገይረላ፣ ንሰሎሞን ድራር ከይደ ሂበዮ፣ ጠዋሊ ስታይ ገይርዋ ማለት እዩ፣ ግጥሚ ገይረላ። ግጥሚ ገይርዋ። ጽገ ዝተመርጸትሉ ኸ፣ እቲ ካራክተር ናይ ጽገ ድዩ? ጽገ እኳ ሓንቲ ካብተን ዓበይቲ ኣዝየ ዘድንቐን ስነ ጥበባውያንና እንድያ። እቲ ጽገ ዝተመርጸትሉ ምኽንያት እንታይ እዩ? ማለት ኣብኡ ኸ ምርጫ ነይርካ ድዩ? ምስቲ ካራክተራ ከይድልካ ድዩ? እወ፣ ሕጂ ምስኣ ብዙሕ ግዜ ስለ ዝሰራሕና ኣብ ሚሎን እውን ሓንሳብ ኢና ሰሪሕና ነይርና። ሕጂ እቲ ናታ ስታይ ኣብ ናተይ ብዙሕ እዩ ዝቀራረብ። ብፍላይ ኣብ ኮሜዲ ብዙሕ ነገር ስለ ዝቀራረብ ከም ሰበይተይ ክትኸውን ከዓ ንዓ መሪፀያ ማለት እዩ። ብዙሕ እዋን። ጽቡቕ። እሳ ብጣዕሚ ዓባይ ደራፊት፣ ተዋሳኢት፣ ናይ ብሓቂ ንፍዕቲ እያ። ንዓ ከዓ ጽቡቕ ጌራ ስታይ ጌራታ፣ ኣንጸባሪቓታ። ቶሎ ብሪ ብዙሕ መስሓቂ እዩ ኣብቲ ግጥማ ዘላ። ኣንቶም ዘይሰልጠኩም ንስኹም ትብሎ፣ ንስኺ ዘይተስልጢ። ናይ ጽቡቕቲ ስራሕ እያ። ማዕበል፣ ካብዚ ናበይ እየ ክወስደካ? እቲ ብገፊሕ ዝሪኦ ማለት እዩ። ኣብቲ ደርፊ እውን ማዕሪኡ ኣበርክቶ እንድዩ ዘለካ። ኣዚኻ ኣዚኻ ንፉዕ ተዋሳኢ ኢኻ። ኣብ ዓድና ኣብ ፊቱ ንሰብ ከምኡ ስለ ዘይበሃል ዘጋንነልካ ዘለኹ ከይመስለካ፣ ብዙሕ ብክስታይ ኣይትርኣዮ። ናይ ብሓቂ እዩ። ካብቶም ዝድነቑ፣ ነቲ ገጸ ባህሪ ከዓ ዘይርሳዕ ዝገበርዎም ሰባት ኢኻ። ሕጂ በዓል ኣንበልብሊ፣ ኣብ በዓል ኣንበልብሊ ዘሎ እቲ ካራክተር። ብድሕሪኡ ኣብ ሚሎኑ፣ ሳላሴ። ትማሊ ምስ ተቋጸርና ናብዚ ክመጽእ ምዃነይ ምስ ፈለጥኩሲ፣ ምስ ረኣኽዎስ ሳላሴ ክመጸኒ እዩ፣ እቲ ሰብኣይ ክመላለሰኒ እዩ እንዳበልኩ እየ መጽየ። እቲ ናይ ተዋስኦ ድሕሪ ባይታኻ ኣዕልለኒ፣ ናይ ሚሎኑ፣ ናይ ኣንበልብሊ እዋን ከመይ ነይሩ? ካብኡ ጀሚርና ከዓ ናብቲ ናይ ሚሎኑ ግዜ ክንመጽእ ኢና። ሕጂ እቲ ተዋስኦ ውህሉል ተመኩሮ ናይ ህይወት እንድዩ። ሕጂ ኣብ ሜዳ ብዙሕ ነገር እየ ዝሰርሕ ነይረ። ናይ ምስ ገጠር ተተሓሓዘ፣ ናይ ተጋደልቲ፣ ዋላ ኣምሓራይ ኮንካ ዝሰርሕ ገለ ብዙሕ ነገር እዩ። ሕጂ እዚኣ እታ ኣንበልብልስ፣ ኣነ ዝያዳ ሕጂ ናብ ምንታይ ሓይሊ ናተይ ከምዚ ናይ ናብ ገጠር ገጹ ዝኸደ ኣዘራርባ፣ ኩሉ ምስኡ ተጸግዐ እዩ። ኣብ ከተማ እየ ዓብየ ተወሊደ፣ ግን እቲ ናይ ገጠር ንሳ ክሓተካ እንዳበልኩ እየ፣ ወዲ ከተማ ኢኻ? ኣነ ከተማ፣ ማእኸል ኣስመራ ተወሊደ ዓብየ። ካበይ ዳ ኣምጺእካዮ? ሕጂ ንዓይ ከማን ኣይርድኣንን እዩ እሱ። ኣብ ዓዲ ከማን ብዙሕ ስታይ ኣይነበርኩን፣ ግን ኣብ ሜዳሲ ኣብ ብዙሕ ቦታ ስለ ትኸይድ፣ ሎሚ ኣብ ሳሕል ኣለኻ፣ ጽባሕ ከበሳ ትድይብ፣ ድሓር ኣብ ገለ ዓዲ ትኸይድ፣ ኣብ ገለ። ሕጂ ውህሉል ምስቶም ዓበይቲ ምዕላል ፈቱ ነይረ። ሕጂ እሱ እዩ ደምጾ። ምስ ዓበይቲ ተዕልል። ሕጂ ናታቶም እንዳተኸዘነ፣ ብሓንጎልካ እንዳተኸዘነ እዩ ዝኸይድ፣ እቲ ናቶም ኣበሃህላ፣ ናቶም ኣክት ገለ። ሕጂ ካብኡ ተበገሰ እዩ እቲ ናብ ገጠር ገጹ ተጸግዐ ስታይ ዝኸይድ። ሕጂ እቶም ደረስቲ ክደርስዎ ከለዉ ነቲ ስታይ ንዓይ ክሓስቡኒ ከለዉ ሲ ከም መስሓቕ ዘለዎ ዓይነት ትዘራርባ ዋላ መልእኽቲ ዘለዎ ይኹን፣ ግን እንኮላይ መስሓቕ ዘለዎ፣ ናብ ኮሜዲ ዝዘንበለ እዩ እቲ ናተይ ዝያዳ ካራክተረይ። ካራክተር። ኣብ መዓልታዊ ህይወትካ ከምኡ ዲኻ? ኣነ ካብ ዝረኽበካ ክሳብ ሕጂ እኳ ሕፍር ዝበልካ፣ ደንጊኻ ትዛረብ ገለ ኢኻ። ብዙሕ ኣይኮንኩን። ምስ ተላማመድኩ ገለ እየ እምበሪ፣ ብዙሕ፣ ድሓር ከምኡ እዞም ተዋሳእቲ ከኣ ብዙሕ ስታይ ኣይብሉ፣ ኣይዛረቡን እዮም ዝበሃል። ከምኡ እየ ኣነ ኸዓ ምስ ለመድኩ ኸዓ ገለ እየ ደሓን። ይፈርሕ ውዒለ ከምዚ ቀስ ኢሉ ይርእየኒ ዘሎ፣ ደሓር ዋዛ ከውፅኣለይ እዩ ገለ፣ ኖ፣ ዋዛ ከውፅኣለይ እዩ ገለ እንዳበልኩ ኸዓ እየ ውዒለ። So፣ ደሓን ኢኻ ኣብቲ መዓልታዊ ህይወት? ደሓን እየ፣ ደሓን እየ ከምኡ። ናይ ሚለኑ እውን ከምኡ። ሕጂ ኢሳያስ ጸጋይ ሚለኑ ክገብራ ከሎስ ንዓይ ከም ዓብ ሰብኣይ፣ ሳላ ሰብ ውዑይ፣ ከምኡ ገይሩ እዩ ሓሲብኒ። እታ ስክሪፕት ምስ ሃበኒ፣ ጠዋሊ እየ ስታይ ተቐቢለያ። ከመይ ተሰሚዕካ መጀመርያ ንተስፋላሰ ምስ ኣንበብካዮ፣ ምስ ረኣኻዮ፣ እንታይ ስምዒት መጺእካ? ማለት ክኽእሎ እየ፣ መጀመርያ እቲ ባህሪ ከመይ ኣጽኒዕካዮ? ከመይ ረኺብካዮ ተስፋላሰ? እስከ ንማዕበል ገዲፍና። ጽቡቕ፣ ጽቡቕ። ተዋሳኣይ ምዃን ትብልጩ እንታይ መስለኪ? ካብ ማዕበል ወጻኢ ስለ ዝኾነ ተዋሳኣይ፣ ካልእ ሰብ፣ ካልእ ካራክተር ኢኻ ትሕዝ። ሕጂ እዚ ናይ ብሓቂ ናይ ካልእ ሰብ ጠባይ ትሕዝ ስለ ዘለኻ፣ ነቲ ድራማ ብኡ እየ ዝፈትዎ ኣነ ናይ ብሓቂ። ሕጂ ሳላሰ ምስ ሃበኒ፣ ድጽናዕ ብዙሕ እዩ ነይርዎ። ማዕረ 300 ፊልዮ ድዩ ዋላ 200ን ገለን ፊልዮ እዩ ነይሩ። ሕጂ እታ ስክሪፕት ናይ ብሓቂ ትስሕበካ ተኾይና፣ መኣስ ኣጽኒዐያ ከማን ኣይትርድኣኒ ኣነ። ሙሉእ ለይቲ ኮፍ ኢለ እየ ዝሓድር ነይረ፣ ግን ኣብ ክልተ ሰሙን ድየ ኣጽኒዐያ፣ ኣብ ሓደ ሰሙን ድየ ኣጽኒዐያ ኣይትርድኣኒ። ቀልጢፈ ነቲ ዝሃበኒ ካራክተር ቀልጢፈ ተላቢሰዮ። ያ፣ ኣጽንዕ ኣቢለ፣ ደሓር ናይ ብሓቂ ደስ ኢልኒ እቲ ካራክተር ናይ ሳላሰሲ፣ ጽቡቕ ብጣዕሚ። ሚለኑ ካብ ኣልዓልና፣ ፊልም ሚለኑ ሓንቲ ካብተን ንነዊሕ እዋን ዝኸዳ እሞ ከምዚ ዘይምነዋ። ኣነ ንባዕለይስ ኣብዚ ምስ መጻእኩስ፣ እቲ መጀመርያ ግዜ ዝጋሻ ከለኹ፣ ስራሕ ትምህርቲ ዘይብለይ ከለኹ፣ ከም ብሓድሽ እየ ደጊመያ። ከምዚ ካብተን ዘይምነዋ ፊልምታት፣ ነፍስሄር ስነ ጥበባዊ ኢሳያስ ጸጋይ መዳርግቲ ዘይብሉ ብቕዓት ዘለዎ ኣብቲ ስራሕ ሰብ እዩ ነይሩ። መንግስተ ሰማይ የዋርሶ። ኩሉ ግዜ ከዓ ክንዝክሮ ኢና ብኣኽብሮት። እታ ሓደ ናይ ሕብረተሰብና ምልስ ኢላ ኣብ ጽውጽዋያዊ ዛንታ ኮይኑ ምልስ ኢላ፣ እቲ ልክዕ ናይቲ ባህሊ እተንጸባረቐላ፣ ናይ ቅልጡፍ ቅልጡፍ ከዓ ከም ዘይተሰርሐት። ብዙሕ ግዜ ኣብ ፊልምታትና ነቐፌታ ኣለና፣ ቅልጡፍ ቅልጡፍ ኢሉ ተሰርሐ ምዃኑ ረኣየካ፣ ተኣማንነት ትስእነሉ እሞ፣ እታ ፊልም ግን ፍልይቲ እያ ነይራ። ሕጂ ከመይ ነይሩ እቲ ናይ ስራሕ ሃዋህው? በብግዜ ክረኽበኩም ከለኹስ ንኹልኹም እቶም ኣብኣ ተዋሳእኩም እዛ ሕቶ ክሓተኩም ይደሊ ነይረ። ከመይ ነይሩ እቲ ናይ ስራሕ ምውህሃድ? ሚለኑ ክትስራሕ ከላ መጀመርያ ኢሳያስ ጸጋይ ሓያል ስነ ጥበባዊ ነይሩ። ብሓቂ ኩላ ምስ ወደኣ ነታ ድርሰት ነቲ ዘድልዮ ሰብ እንዳጸሓፈ ከሎ ነናቱ እዩ ዝገብረሉ። መን ሰብ ንሕጂ ናይ ማዕበል ክገብራ ከሎስ ማዕበል እንዳሓሰበ እዩ ዝጽሕፎ። ብኣ ኸኣ ኩላ እታ ትግበር ንዝኾነ ሰብ ከምኡ ገይሩ እዩ ትሒዝዎ። ናቱ ስራሕ ኣይርሳዕን እዩ ፍጹም። ዝኾነ ይኹን ስራሕ ድገበሮ ኣብኣ እንተ ተዋሲእኻ ኣብ ናይ ኢሳያስ ጸጋይ ስራሕ እንተ ኣቲኻ ኣይትርሳዕን ኢኻ። ካብ ናይ ህዝቢ ኣእምሮስ ኣይትወጽእን ኢኻ። ሕጂ ከምኡ ገይሩ እዩ ሃኒጽዎ። መጀመርያ እቲ ስክሪፕት ምስ ተዋሃበና በበይንና ኣብ ገዛና ኣብ ካልእና ኮይንና ኢና ኣጽኒዕናዮ። ደሓር ብሓንሳብ መጺና ኮፍ ኢልና ከምዚ ዘለናዮ ኮፍ ኢልና ልምምድ ንገብር። ደሓር ተግባራዊ ከዓኒ ኣብ ሓደ ቦታ ኬድካ ከዓኒ በየን ትኣቱ፣ ምስ መን ትዛረብ፣ ምስ መን ኩሉ ትገብር ማለት እዩ። ልዕሊኡ ግን ፍቕሪ ኣብቲ ስራሕ ትሰርሖ እንታይ ኢኻ ትርኢ? ፍቕሪ ኣብቲ ስራሕ፣ ፍቕሪ ምስቶም ተዋሳእቲ፣ ሓድነት ልዕሊ ኩሉ ወሳኒ እዩ። ኣብ ድራማ ክትገብር ከለኻ፣ ፊልም ክትሰርሕ ድዩ ዋላ ገለ፣ እዚኣ ተላትካ ዝኾነ ይኹን ነገር፣ ዋላ መጽናዕቲ ይብዛሕ ዋላ ካልእ ይብዛሕ፣ ኩሉ ነገር ትኽእሎ ኢኻ። ፍቕሪ ግን መጀመርያ ደጥርያ ንሱ፣ እቶም ተዋሳእቲ ከመይ ጌርካ ተሳኒኻ ተዋሂድካ ትኸይድ፣ የሕዋት ኮንካ ትኸይድ። እዚኣ እዩ ቅድም ድጠምራ ኢሳያስ ጸጋይ። ነዚኣ ምስ ጠመረ ሽዑ ኣብ ስራሕ ኣቲኻ ኩሉ ነገር ቀሊል እዩ። ሕጂ እታ ስራሕ ከኣኒ ከቢድ እዩ። ካብ ኣስመራ ኬድካ ኣብ ብዙሕ ቦታታት ኮለል እናበልካ ኣብቲ ሃገረሰብ ትቕኒ፣ ኩሉ ነገር። ምኽንያቱ ነብስኻ ይትሕጸብ፣ ክዳንካ ሽዓ ይትቕይር፣ ከም ንኣኻ ድዋዕዋዕ ኢኻ ትብል። ሕጂ ነዚ ተጻዊርካ ከተብል ናይ ብሓቂ ፍቕሪ ናይቲ ሞያሲ የስርጸልካ እዩ ኢሳያስ ጸጋይ። ብኸምዚኣ ከኣ ነታ ስራሕ ከም ትዕወት ጌርናያ። ምኽንያቱ ነቲ ህዝቢ ኣብ ናይ ከተማ ጥራይ እዩ ፊልም ዝስራሕ መብዛሕትኡ ገለ። እዚ ግን ፍሉይ ነገር ገይሩ፣ ናይ ገጠር ጽጽዋይ ዝነበረ ሓደ ዓብዪ ተኸታታሊ ን6 ወርሒ ክትገብሮ ሲ ቀሊል ነገር ኣይኮነን። ሕጂ ዓቢ ነገር እዩ ተኣታትዩ ኣብ ኤሪትራ። ብፍሉይ ከይነጠርናያ ከለና፣ ብፍሉይ ኣብኡ ትዝክሮ መስሓቕ ድዩ ኣጋጣሚ፣ ወላ መስሓቕ ኣይኹንሲ ብፍሉይ ዝዝከር ግን ኣብ መንጎ እቶም ተዋሳእቲ ብዛዕባ ዘረባኹም ድዩ፣ ብዛዕባ ኣብ ምልባስኩም ድዩ? ሓንቲ ድዝክራ ኣላ፣ ምስ ሳጼን፣ ሳጼን ምስ ብጫ ዝቐርብ ማለት እዩ። እዚ ንገዛ ይመጽእ፣ ሚለኑ ምስ ጠፍአሲ ንገዛና መጽእ፣ ምስ ምራጭ ኮፍ ኢልና ከለና። ሕጂ ምስ መጸ ገዛይ፣ "ደሓን ዶ ውዒላትኩም?" እብል። ሕጂ ሳላሰ እንታይ ይብሎ? "ሕጂ ኸ እንታይ ተሪፍካ፣ ነገር ዲኻ ደሊኻ?" ገለመታት ትብሎ። "ኣንታ እንታይ እዩ እዚ? ኣነ ብሰላም እየ ሰላም ዝብለካ ዘለኹ" ገለመታት ገለ ብል። "ደሓን ፈሊጠካ ኣለኹ፣ ከድካ ንብጫ ሰላም በላ" ብሎ ኣነ። ሕጂ እንታይ ይብለኒ ንሱ ኣብታ መጽናዕቲ? "ኣይትኽበር እንዲ ኢልካ፣ ክብረት እንዲኻ ጸሊእኻ፣ ዓጢነ ኢለካ ኣለኹ፣ ከምዚኣ እየ ክብለኒ ዘለዎ።" ሕጂ እንዳተሰኣልና ካሜራ ተዳለወ ገለመታት ተባሂሉ ተዘራሪብና ገለ። "ኣይትኽበር እንዲ ኢልካ፣ ክብረት እንዲኻ ጸሊእኻ፣ ኣንታ እንታይ እያ ሽማ?" ኢልና ጸሊአ፣ ነቲኣ ጠፊኣታ ተዓጢነ። ዓጢነ መንጎ ጠፊኣታ። "ኣንታ እንታይ እያ ሽማ?" ኢልና። እንታይ እያ ሽማ? ዓጢነ፣ ዓጢነ። ሳጼን፣ ምራጭ፣ ሰላሰ እቶም ሜይን ካራክተር ብዘይካ እተን ኣንስቲ ዝነበርኦ። ኤኒወይ፣ ብዛዕባ ሚለኑ ዝርዚርና ዳርጋ ሰዓት ኣይከኣኽለናን እዩ ክንዕልል። ሓንቲ ካብተን ብሉጻት ስራሕካ እያ። ናይ ኩልኹም ብቕዓት ዝረኣናላ እያ ኸኣ። ሓደ ነገር ንዓይ ይረኣየኒ፣ ናትካ ስምዒት ክፈልጥ ምደለኹ። ብዙሓት ከምዚ መዓት ብቕዓት ዘለዎ ሰብ ፋሕ ኢሉ፣ እንተ ብስደት፣ እንተ ብጥዕና። ሕጂ ቁሩብ ተሃስየ ይመስል እቲ ናይቲ ድራማ ዓውዲ፣ ስነ ጥበብ ገለ። ከመይ ትርእዮ ሕጂ? ተራኺብካ ከምኡ ክድገም ይከኣል ዶ? ቁሩብ ተሃስየ ይመስለካ ኣብዚ ኩርናዕ እዚ? እዋ፣ ኣለዉ። ሕጂ ኣብ ዓድና ሲ ተዋሳእቲ ኣለዉ ብዙሓት። ግን እቲ ዝበዝሐ ሰብ ናይ ቀደም ብዙሕ ነገር ከፍሪ ዝግብኦ ሰብ ሕጂ ዳርጋ ብሕማም ወፂኡ ናብዚ ናብ ገለ ፋሕ ፋሕ ኢሉ። ፋሕ ፋሕ ኢሉ ሰብ። እንተ ጽዒሮም እቶም ደረስቲ ኣብ ዓዲ ዘለዉ እውን፣ ነቶም ኣብ ዓዲ ዘለዉ ሲ ሓያላት ተዋሳእቲ ብጣዕሚ ንፉዓት ኣለዉ። ኮሜድያን ይኹኑ ዋላ ዓበይቲ ፊልማት ክሰርሑ ዝኽእሉ። ሕጂ ሓይሊ ናይቶም ደረስቲ ጥራይ ዘድሊ እምበር ክስራሕ ይኽእል እዩ። ተስፋ ንገብር። ቁሩብ ክህሰ ይኽእል እዩ እቲ ቀንዲ ተመክሮ ዘለዎ፣ እቲ ተመክሮ ዘለዎ ምስቲ ብታሕቲ ዘሎ እምበር ገና የለውን ንምባል ኣይኮነን። ግና ናይ ምትሕልላፍ መድረኽ ክፍጠር ኣለዎ። ማዕበል ዝበለጸ ተዋሳኣይ ወይ ከዓ ጽቡቕ ብቕዓት ዘለዎ እንድሕር ንብል ጸኒሕና፣ ንወይኒ ከተሕልፈላ ክትምህር ኣለካ። እንተ ተኣሊኻ ይኸብድ እዩ። ብዝኾነ እዚ ንእዋንን ንግዜን ዝግደፍ እዩ። ኣቲ ሚሎኒ፣ ሚሎኒ፣ ሚለና፣ እታ ህርመት ክትመጽእ ከላ፣ ነታ ፊልም ወኪላታ ነይራ። እታ ፊልምስ ብኣ እያ፣ በታ ህርመት እያ ትጅምር፣ ምስ ስእልታትኩም፣ ምስ ናይ ዝሓለፈ ክፋል፣ ናይ ዝቐደመ። ደሓር እታ ሚሎኒ ምስ ተወደአት ኢና ፈሊጥና፣ እቲ ሚሎኒ ዝበሃል ደርፊ ከም ዘሎ፣ ማዕበል ከም ዝደረፎ፣ ናይ ጽገው ድምፁ ኣሎ። ሕጂ ማራ ካብ ዝምስጣኒ ህርመታት ሓንቲ እያ። ማለት ደርፊ ዲና ክንብላ፣ ደርፊ ሓንቲ እያ። ዋላ ነቲ ሙሉእ ትወክሎ ሳውንድትራክ ናይቲ ፊልም ትንበር። ብድሕሪኡ ብዙሕ ሰብ ኣብ ሞባይሉ ንነዊሕ ዓመት መጸውዒ ገይርዋ ነይሩ። ሕጂ ዓንተወይ ከኣ ክራር ሒዝካልና ከም ዝመጻእካ ምስ ረኣኹሲ፣ ከም እዛ ተደናጊረ ምዕዳምካ፣ ንሚሎኒ እየ ዝሓስብ ነይረ ክዕድመካ። ንእሽተይ ከተስምዓኒ ኢኻ፣ ንኹልና ማለት እዩ። ብድሕሪኡ ናብቲ ናይ መወዳእታ ሕቶታት ክንከይድ ኢና። ድምፀይ ይርብሸካ ኣለኹ ዲኸ? ክደርፍ ገለ ፍትን ጽቡቕ ኣለኹ። ዋ፣ እዚኣ ዘለኹ መሲልኒ እየ ዝፍትን። የባላሹ ዘለኹ ጠጠው በል በለኒ። ብሕጊ ደረፍቲ። ኣንቲ ሚለኑየ ሚለኑ ሚለና ጓል ሓቒቕ ሩባና ኣንቲ ምልኦ ጥሚቕ ደመሰብ ገረሙ ደመሰብ ገረሙ ኣቲኺ ዶ ቤትኪ ትሩፍ ዘርሙ ዘርሙ ጠንጢንኪ ያዳዕሩ ሰብ ዝጥዕም ጣዕሙ። ዕታር መቐነትኪ መዓሮ ዝኣፍኪ ስዕምቲ እግርኺ ምልእቲ ልብኺ ኣንቲ መርዓት ላኻ ሰፊርኪ ማሕለኻ ሚለኑ ሚለና ምስላ ኣቢሻኻ። ደልዮም ንዘይድለ እምቢልኪ ወሓለ ነገር ምስ ቆሰለ ስዋ ተኣሊኹ ከይኮነ ዕሰለ ዛሬ ባዒንትኺ ኩሕሊ ኸይተኳሕለ ንስኺ ትመስሊ ኩርንዒ ሰሃሮ ኢድኩም መሊስ ኩሉ ማሩ ማራሩ። እዚኣ ትመስል። ዋው፣ ዋው፣ ዋው። እዚኣ፣ በዛ ሎም መዓልቲ ዘስማዕካኒ ንኢሳያስ ጸጋይ ንስርሑ ንኹሉ ምስ ኩሉ ነገር በቃ ብኽብሪ ይዝክሮ። በዛ ሰዓት እዚኣ ክሰምዕ ከለኹ ንዓኻን ንኸምዚ ኸማኻን ተዋሳእቲ ከዓ እንቋዕ ዳሕና ኾንኩም። ንናይ ብሓቂ። ቀኒልና። ማዕበል ሕጂ ካብ ኩሉ ማዕበል ኢልና ንዕል ጸኒሕና ንድሕሪት ምልስ ኢልና። ሕጂ እንታይ ትገብር ኣለኻ ኢለ ሕቶ ከምጽእ ናይ ፖሊስ። ጽቡቅ። ኣበይ ኣለኻ? እንታይ ትገብር ኣለኻ? እንታይ ዝመስል ስራሓት ትሰርሕ ኣለኻ? ምሳኻ ይኹን ንኻልኦት ሰባት ይኹን እንታይ ይመስል ኣሎ ንጥፈታትካ ሕጂ ብጀርመን? ሕጂ ኣብ ጀርመን እንታይ እሞ ኣብዚ ዓዲ ማለት ሓደ ስነ ጥበባዊ ካብ ሃገሩ እንተወፂኡ ቁሩብ ይጽግሞ እዩ። እዎ። ምኽንያቱ ከምቲ ኣብ ሃገርካ ተፍርዮ ከተፍሪ ትኽእል ኢኻ። ኣብዚ ንሲ ብዙሕ ነገር እዩ ዝውጥጠካ። ኦኬ። ናይ ሕክምና ነገር ከዓ ሕጂ እየ ወዲኤ እቲ ሙሉእ ሕክምና ብምሉኡ። ግን ዜማታት ትገብር እየ። ከምዚ ኮሜዲ እውን ሕጂ ንፀሓሕፍ ኣለና ክንገብር ኢና ኮሜዲ። ምኽንያቱ ዕብይ ዝበለ ነገር ክትሰርሕ ኣይትኽእልን ኢኻ። እቲ ሰብ ከም ድላይካ ክትረኽቦ ኣይትኽእልን ኢኻ። መለማመዲ እውን ክትረክብ ኣይትኽእልን ኢኻ። እዚ ሕፅር ዝበለ ኮሜዲ ብክልተ ሰብ ብሰለስተ ሰብ ዝግበር ግን ሕጂ እሱ ንፅሕፎ ኣለና ክንጅምሮ ኢና። ዜማ ግን ኩሉ ግዜ ዘውፅእ ብዙሕ እውን ንዓዲ ዝሰደድ ከሎ ዜማታት ናተይ እውን ሕጂ ሓዳሽ ዝገበርኩ ኣላ። ሕጂ ክሰርሓ እየ። ምናልባሽ ኣብዛ ገዛ ስርሓ ክኸውን ዕድል ተረኺበ። ፅቡቅ፣ ደሓን ክነግሩና ኣለዎም ቀልጢፎም። ሕጂ ከምኡ ይነጥፍ እያ ዘለኹ። ፅቡቅ። ፅቡቅ እምበረይ። ገለ ካብዚ ሕጂ ለንቀነታት ንሪኦ ዘለና ወይ ብዛዕባ ኣብ ቀረባ ግዜ ተሰርሐ ወፂኡ ዝበልካዮ ተሎ ተጠቐስካልና ፅቡቅ እዩ። ኣበይ ኣሎ ማዕበል ኢልና ክንሓተት ከለና ሲ? ሕጂ ናይ ርምዴት ኣላ ነዊሕ ግዜ እያ ገይራ እሳ ግን እዛ ምሩፅ ትብል። ቅድሚ ሕጂ ወሪአ እያ ነይራ ሓቅኻ። እሳ፣ ክሊፕ እውን ተሰሪሓትላ ኣላ። ኣነ ዳልያታ ዜማ። ኦኬ። ናይ ካልኦት እውን ኣይወፀን ኣሎ እምበር ድሃብክዎም ኣሎ። ድሃብክዎም። እዋ። እዛ ናይ ኮሜዲ ንጥፈታት ዝበልካያ ግን ዝያዳ ፃኢጥኩም ደኣ ረኣይዋ። ማለት ሲ ብዙሕ ዓቕሚ ዘለዎ ሰብ ኣሎ። ሓደ ካብኡ ምሳና ኣለኻ። ብዙሕ ነገራት ብድሕሪ ሕጂ ይፅበ እዩ እቲ ሰብ። ከምኡ ዝመስል ንጥፈታት ሲ ኣለዋ እኳ የድልዮን እዩ። ፅቡቅ ኣሎ። ሕጂ መፂኻ ዶ ንሰርሕ ኢና። ንቐደም ክሰርሕ ዝፀንሐ ሰብ ምልባው ምድፋር ከይመስል ግን ከምኡታት ብዙሕ ሰብ ይፅበይ ማለት እዩ። ብዙሕ ሰብ ሃንቀው ይብል እዩ። ንሰርሕ ኢና እያ። ንውድኦ ኢና እምበር ኣብ መንገዲ ኣሎ። ክንሰርሖ ኢና። ፅቡቅ፣ ፅቡቅ። ካልእ እንታይ ከም እስከመይ ዝኣመሰሉ ስነ ጥበባውያን ኣብዚ ዓዲ ዘለዉ ፊልምታት ይፈሪ እዩ። ሕጂ ስሕት ኢሉ ስትርኢ ኢኻ፣ ከም ዝበልካዮ እቲ ናብራስ ወጣጥ እዩ። ንባዕሉ ሰሪሕካ ክትኣቱ ኣለካ መጀመርያ ክትነብር ትኾንካ። ኮሜዲ ኣርኢኻ ነዚ ዘሎ ሕብረተሰብ ክትነባበርካ ኣይትኽእል ኢኻ። ብመሰረቱ እውን እቲ ስነ ጥበባዊ ናትና ብዓቕሚ ደልዲሉ ኣይፀንሐን፣ ብኣታዊ ማለት እዩ። ኩሉ ሰሪሑስ ኣታዊኡ ግን ከምቲ ዝግባእ ኣይፀንሐን። ግን ከምኡ ኢሉ እንከሎ ሓደ ሓደ ፊልምታት ትርኢ ተኣኪቦም ተዋሳእቲ ብዚ ዘለዉ ከምኡ ዝመስል ምትእኻባት ኣለኩም ዶ? ሕጂ ኣነ ኩሉ ግዜ እዚኣ ይብላ እየ። ምናልባት ዘይተፀበኻያ ሕቶ እውን ክትከውን ትኽእል እያ። እቲ ሞያ እዩ ዓቢ ኢለ ይሓስብ። ሓደ ሰብ ነቲ ሞያ ከዕቢ ዝተፈላለየ ርድኢትን ዝተፈላለየ ኣተሓሳስባታትን ኣብ ካልኦት ጉዳያት ሃልይዎ እንከሎ ከም ስነ ጥበባዊ ይራኸብ ዶ? ይእከብ ዶ? ፖለቲካዊ ርድኢት፣ ሃይማኖታዊ ርድኢት ንኹሉ ገዲፍና ማለት እዩ። ከም ስነ ጥበባዊ ይእከብ ዶ? ትጽዕርሉ ዶ ከምኡ ክትገብሩ? ሕጂ እዚ ንእከብ ኢና፣ ግን ከምዚ ቀጻሊ ዘይኮነ ምሽ ኣለኪ፣ ገለ ስራሕ ኣጋጣሚ ክመጽእ ከሎ። ሕጂ እቲ ቀንዲ ከምዚ ናይ ክለብ ነይራ ተትኸውን፣ ሕጂ ናይ ሙዚቀኛታት ወይ ገለ ክለብ ከምኡ ጽቡቕ ነይሩ፣ ኩሉ ስነ ጥበባዊ ክመጽእ ምኻለ። ግን ኣቶም ኣብዚ ኣብ ኢሮጳ ዘለና ድዩ ዋላ ብፍላይ ኣብ ፍራንክፈርት ዘለና ስነ ጥበባውያን ንራኸብ ኢና ኩሉ ግዜ። ዝኾነ ይኹን ሰብ ልምምድ ንገብር ኢና። ከምቲ ዝድለ የለን እቲ ልምምድ ድዩ ዋላ ናይ ሓባር ስራሕ፣ ኩሉ ግዜ ናይ ሓባር ስራሕ እዩ ዕዉት። በይንኻ ጥራይ ሰሪሕካ ክትዕወት ኣይትኽእልን ኢኻ። ኩሉ ግዜ ግን ቀጻሊ እንዳተለማመድካ፣ ፕሮቫ እንዳገበርካ ገለ ተኸድካ፣ ሓንጎልካ እውን እንዳተበራበረ ብዙሕ ነገር እንዳምጻእካ ኢኻ ትኸይድ። ሕጂ ከምኡ እንተዘይኮይኑ ጸገም ከም ምርኻብ ንራኸብ ኢና። ብዛዕባ ሙዚቃ ትዛረብ፣ ብዛዕባ ድራማ እንታይ ክንገብር ኣለና ገለ ንራኸብ ኢና። ኣትሊስት ዓብዩ ገለ ክንሪኦ፣ ቢኮዝ ኩልኹም ስነ ጥበባውያን ትላበዋ እንዲኹም እዚኣ። ጽቡቅ ኣለኹ። ግን ኣትሊስት መን እዩ ተበጊሱ ዝገብራ ኣይፈልጥን እየ፣ ግን እታ ምትእኽኻብ ከም ተዕቢ እንተ ደኣ ተፈሊጣ እታ ስጉምቲ ክትውሰድ ናይ ኩሉ ሰብ ትፅቢት እያ። ማዕበል፣ ናይ መወዳእታ ሕቶይ፣ ምናልባት ግዜ ሕፅረት ስለ ዘለና ብሩሉ መዓልቲ ምዕለልና፣ ኣብ መወዳእታ ክሓተካ ዝደሊ፣ ትዝክሮ እዋን ኣብ ናይ ሙዚቃ፣ ኣብ ናይ ድራማ እዋን ወይ ኣብ ናይ ኮሜዲ እዋን፣ ካብ ኩሉ እቲ ዝሓለፍካዮ ናይ ስነ ጥበብ እዋን፣ ሕጂ ናብኡ እየ ክመፀካ፣ ሕጂ ዘለኻዮ ክንገድፎ ኢና። ትዝክሮም ሰባትን እዋንን፣ እዚ እዋን ዝስ ከምዚ ነይሩ፣ ከምዚ ክግበር ምተኻእለ ነይሩ፣ ወይ ከምዚ ዓይነት እዋናት ነይሩ፣ ብሰሓቕ ዲኻ፣ ብናፍቖት ዲኻ፣ ብትዝታ ዲኻ፣ መሳርሕትኻ ይኹኑ፣ ከምኡ ክተዕልለኒ ዘለኹ ትዝክሮ እዋን። ሕጂ ኣብ ህይወት ኩሉ ነገር ኢኻ ዝዝክር። ዋላ እዛ ሕጂ ዘለናያ ግዜ እውን ምስ ሓለፈት ንዝክራ ኢና። ዋ ክፅብቕ ነበረ፣ በዚ ኮፍ ኢላ ከምዚ ኢላ፣ በዚ ኮፍ ኢሎም ገለመታት ኢኻ ትብል። ሕጂ ዝኾነ ይኹን እዋን ንድሕሪት ተመሊስካ ክትሓስቦ ከለኻ ብጣዕሚ ኢኻ ትዝክር። ሕጂ ዘኪርካ ከማንስ ኣይትፀግቦን ኢኻ። ሕጂ እዚ ኣንበልብሊ ክንሰርሕ ኣብኡ ዝነበረ ህይወት፣ ኣብኡ ዝነበረ ድኻም፣ ኣብኡ ዝነበረ ሃልኪ ክትዝክሮ ከለኻ ሕጂ ብጣዕሚ እዩ ስታይ ዝገብረካ፣ ግን ትናፍቖ። ምክንያቱ እንታይ ኢኻ ትናፍቖ? እቲ ሰብ፣ ትኡ ዘሎ ሰብሲ ሓደ ዓይነት ኮንካ፣ ሓንቲ ዓይነት ኣረኣያ ሒዝካ፣ ካልእ ዝዛረብ የለ ገለ የለ፣ ግን እቲ ህይወት ናትካስ ናይ ብሓቂ ኢኻ ትዝክሮ። ትስሓቕ ድዩ፣ ፀወታ ድዩ፣ ገለ። ሚሎን ምስ መጻኻ እውን ከምኣ ናይ ሚሎን ከዓኒ ብዝዓበየ ከዓ ናይ ሚሎን ከዓ ካልእ ነገር በቃ ኣብኡ ዝነበረ ፍቕሪ ድዩ፣ ሰሓቕ ድዩ፣ ዋዛ፣ ኩሉ ብምሉእ። ሕጂ ህይወትሲ ኩሉ ግዜ መምስ ሓለፍካዮ እቲ ህይወት ትዝክሮ፣ ገሊኡ ድሕዝን ትዝክር፣ ገሊኡ ደስሕቕ ትዝክር። ህይወት እንዳቐፀልካ ተኸይድካ እታ ህይወት ትቕፅል ትላሲ ገሊኡ ድሕዝነካ ኣሎ፣ ገሊኡ ዝብለካ ኣሎ። ኩሉ ግዜ ብናፍቖት ትነብር። እሱ እያ ተስተንትን። ካልእ ኣነ እዚ ብጣዕሚ እዚ ሕጂ ሎም መዓልቲ ዝወዓልናዮ ብጣዕሚ እየ ደመስግን። ናይ ብሓቂ ስነ ጥበባዊ ምዃነይ ከማን ዕድለኛ እየ ማለት እዩ። ከምዚ ክትረክብ፣ ከምዚ ዓዲምኩም ኣብዚ ኮፍ ኣቢልኩም ክትሓቱኒ ብዛዕባ ሞያይ፣ ብዛዕባ ገለ ዕድለኛ እየ፣ ብጣዕሚ እየ ደመስግን። ልዕሊ ኩሉ ከዓ ንዓኺ የመስግነኪ። ብፍላይ እዚ ሕጂ ሒዝክዮ ዘለኺ ፕሮግራም ኣብ ፌስቡክ የርእየዮ። እዚ ክትዕ ናይ ደቂ ኣንስትዮ ከመይ ኣብ ኩሉ ማሕበራዊ ህይወትና ዘሎ ማሕበራዊ ህይወት ብጣዕሚ ናይ ብሓቂ ፅቡቕ ኣርእስቲ። ኩሉ ሰብ ክካትዓሉ፣ ኩሉ ሰብ ክድግፎ ዘለዎ ነገር እንድዩ። ሕጂ ኣነ ናይ ብሓቂ ክትተባብዒ ኣለኪ፣ ፅቡቕ ኣለኺ፣ ቀፅልዮ። ቀሊል ነገር ኣይኮነን። ካባኹም እየ ዝምሃር። ምሳኹም ምፅዋዓኩም ዶ ካባኹም ዝሰርቕ ሓሳባት፣ ካባኹም ምምሃር ነው። ብክብረት እየ ዝርእየኩም ንኩልኹም፣ ኩሉ ሰብ። ስለዚ ቀኒለይ። ተኸታተልቲ ወይኒ ሾው ምስ መስፍን ተስፋ ገርግሽ ማዕበል ከምዚ ትርእይዎ ዝፀናሕኩም ስፍሕ ዝበለ ዕላል ጌርና። ከም ተቐዲመ ዝገለፅክዎ ብልቢ እየ ዘመስግኖ ብስም ኩሎም ተኸታተልቲ። ንስኻትኩም እውን ሓደራኹም ኣብ ኩሉ ኣብ ወይኒ ሾው ዝቐርብ መደባት ዘለኩም ርእይቶ ፀሓፉልና። ብርእይቶታትኩም እየ ዝዓቢ፣ ንርእይቶታትኩም ዓብዪ ኣኽብሮት ኣለኒ። የቐኒለይ። ካልእ መዓልቲ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ግን ሰሰናይ ንኹልና። ድሓን ቀንዩ።